الحمد لله رب العالمين، الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، السلام عليكم ورحمة الله وبركاته. ሕስኑል ሙስሊም መበል ሸሞንተ ፓርት በፂሕና ኣለና። ጠብዓን ኣብ ዚክር ኢና ዘለና። ኣላህ ስብሓን ወተዓላ ዚክር ብጣዕሚ ኣገዳሲ ምዃኑ፣ ፅቡቕ ምዃኑ ኣብ ተፈላለየ ኣያት ገሊፁልና ማለት እዩ። ኣላህ ስብሓን ወተዓላ እንታይ ኢሉ ኣብ ሱረት ኣልበቀራ ኣያ 152፣ ፈዝኩሩኒ ኣዝኩርኩም ወሽኩሩ ሊ ወላ ተክፍሩን። ኣብ ኣልኣሕዛብ ከኣኒ ኣብ ኣያ 41 እንታይ ኢሉና ኣላህ ስብሓን ወተዓላ፣ ያ ኣዩሃ ለዚነ ኣመኑ እዝኩሩ ላሃ ዚክረን ከሲራ። ወኣብ ኣልኣሕዛብ ከኣኒ 35፣ ወዛኪሪነ ላሃ ከሲረን ወዛኪራት ኣዓደ ላሁ ለሁም መግፊረተን ወኣጅረን ዓዚማ ኢሉና ረብል ዓለሚን። ወፊ ሱረት ኣልኣዕራፍ፣ ኣብ ሱረት ኣልኣዕራፍ ከኣ 205፣ واذكر ربك في نفسك تضرعا وخيفة ودون الجهر من القول بالغدو والآصال ولا تكن من الغافلين። ያዕኒ እዚ ኩሉ ኣያት እዚ ዝገልጸና ዘሎ እንታይ እዩ? ኣላህ ስብሓን ወተዓላ ዘክሩኒ ክዝክረኩም፣ ኣመስግኑኒ ኣይትኽሓዱኒ ኢሉና ማለት እዩ። ያ ኣዩሃ ለዚነ ኣመኑ እዝኩሩ ላሃ ዚክረን ከሲራ፣ ብዙሕ ዝክሪ ከኣ ግበሩ፣ ብዙሕ ረቢ ዘክርዎ፣ ረብኹም ዘክሩ ኩሉ ግዜ ማለት እዩ። ንዓይ ዘክሩኒ እዩ ዝብለና ዘሎ ኣላህ ስብሓን ወተዓላ። ኣላህ ስብሓን ወተዓላ ከኣ እንታይ ኢሉ? ኣዛኪሪነ ላሃ ከሲረን ወዛኪራት። እዚ ከኣ ንደቂ ተባዕትዮን ንደቂ ኣንስትዮን። ደቂ ተባዕትዮ ዛኪሪን ይበሃሉ፣ ደቂ ኣንስትዮ ከኣ ዛኪራት። ኩላትና ንዓና ንደቂ ኣንስትዮን ደቂ ተባዕትዮን ስፔሲፊክ ገይሩ፣ ስፔሻል ገይሩ ዘኪሩና ኣላህ ስብሓን ወተዓላ። ኣዓደ ላሁ ለሁም መግፊረተን ወኣጅረን ዓዚማ። ወላ ንሰብኡት ጥራይ ድዩ እኳ ከይበሃል ወይ ንኣንስቲ ጥራይ ድዩ ከይበሃል ከማን ኣላህ ስብሓን ወተዓላ ንሰብኡት ዝዝክሩ ዛኪሪን፣ ኣዛኪሪን ክበሃል ከሎ ኩሉ እዩ ኣዛኪሪን፣ ላኪን ኣዛኪራት ክበሃል ከሎ ከኣ ስፔሻል ንደቂ ኣንስትዮ ኣሎ። ኣዛኪሪን ኣላሃ ከሲረን። ኣብቶም ዛኪሪን ከማን ንኣቱ ኢና፣ ለኣኑ ዛኪሪን ክበሃል ከሎ ኩሉ ሰብ እዩ። ላኪን ኣዛኪሪን ኣላሃ ከሲረን ወዛኪራት፣ ሓታ ተን ዝክራ ንሳተን ደቂ ኣንስትዮ ማለት እዩ። ኣዓደ ላሁ ለሁም፣ ኣላህ ስብሓን ወተዓላ ኣዳልዩሎም ዘሎ ብጣዕሚ ዓቢ ነገር እዩ። ንሱ ከኣ እንታይ እዩ? መግፊራ። መግፊራ፣ ካብ መግፊራ ዝበልጽ ነገር የለን ንዓና። ኩሉ ዘንብና ኣላህ ስብሓን ወተዓላ ዓፉ ክብለና ከሎ፣ መግፊራ ክብለና ከሎ፣ ወላሂ ካብኡ ዝበለጸ ንዕማ እንታይ ኣሎ ማለት እዩ? ወኣጅረን ዓዚማ፣ ከማን ብዙሕ ኣጅሪ ኣላህ ስብሓን ወተዓላ ኣጅር፣ ቅድሚ ሕጂ ዘኪርና ነርና ከማን ኣጅር ኣላህ ስብሓን ወተዓላ ነቲ ንገብሮ ሲ ኣጅሪ ከም ደሞዝ ማለት እዩ። ሓደ ሰብ ሰራሕተኛ ሰሪሑ ደሞዝ ይወሃብ፣ ኣጅሪ ይወሃብ፣ ደሞዝ ይወሃብ። ወሊዛሊክ ኣላህ ስብሓን ወተዓላ ነዚ ኩሉ ጌርና ነዚ ንዓና ዝጥዕመና ኣላህ ስብሓን ወተዓላ ከኣ ኣጅሪ ገይሩልና ማለት እዩ። ንምንታይ? ኣላህ ስብሓን ወተዓላ ናህና ዓዛብ ኣይደልን እዩ። ሓዊ ከእትወና ኣይደልን እዩ። ባዕልና ናይ ባዕልና ክንመርጽ ኣለና ደኣ እምበር ረብል ዓለሚን ብዙልም ኣይዘልመናን እዩ። ኩሉ ሰብ በብስርሑ እዩ ናብቲ ዝደለዮ ዝበጽሕ። ወፊ ነሃያ ወፊል ኣኺር ከኣ ራሕመትላህ ጠብዓን እዩ። እምበርስ ብስራሐይ ጀና ክኣትዮ እውን ኣይንብልን ኢና ንሕና። ንምንታይ? እቲ ስራሕና ነቲ ናይ ረቢ ዒባዳ ዝገበርና እንተገበርናሲ፣ ያዕኒ ዝምጥኖ ኣይኮነን እቲ ስራሕና። ወላ 100,000 ዓይነት ኸይሪ ሰሪሕና ኢልናሲ ንረብል ዓለሚን ዓዚም ስለ ዝኾነ ክንግዝኦ ከለናሲ በቲ ዝግብኦ ክነብጽሕ ከማን ኣይንኽእልን። ለኣኑ ደቂ ሰባት ኢና፣ ለኣኑ ደዒፊን ኢና፣ ለኣኑ ዝገበርና ተገበርና ሙሉእ ኣይኸውንን ስራሕና። ጎደሎ ኣለዎ፣ ዘንቢ ኣለዎ፣ ተቕሲር ኣለዎ። ተቕሲር ያዕኒ ሙሉእ ሙሉእ ኣይንገብሮን ኢና፣ ዝጎደለ ነገራት ኣለዎ። ወሊዛሊክ ሰላት ሰጊድ ኣቢልና ምስ ወዳእና እንታይ ኢሉና ረቢ? ክነስተቕፍር፣ ሰለስተ ግዜ ነስተቕፍር። ኣስተቕፍሩላህ፣ ኣስተቕፍሩላህ፣ ኣስተቕፍሩላህ። ያዕኒ ኣላሁመ ኣንተ ሰላም ወሚንከ ሰላም ንብል ሰለስተ ግዜ። ንምንታይ ነስተቕፍር? ኣብ ሰላት ጸኒሕካ ንምንታይ ተስተቕፍር? ኣኑ ዘንቢ ትገብርን ነርካ እምበኣር ኣብ ሰላት፣ ሰላት እዩ። ላኪን ኣብ ሰላትና ክንደይ 100,000 ነገር ኢና ንሓስብ፣ ክንደይ ንውስውስ፣ ክንደይ ያዕኒ ኹሹዕ ጌርና ሙሉእ ሙሉእ ኣይኾነልናን። ወሊዛሊክ ነስተቕፍር ማለት እዩ። ስለዚ ኣላህ ስብሓን ወተዓላ ንዓና ኸይሪ ደልዩልና ደኣ እምበር ንዓና ክዕዝበና ኣይደልን ማለት እዩ። ወሊዛሊክ ዘክሩ ኢሉና ማለት እዩ። ወዛኪሪን ኣላሃ ከሲራን ወዛኪራት ኣዓደ ላሁ ለሁም መግፊረተን ወኣጅረን ዓዚማ። ያዕኒ እቲ ዚክሪ ከኣ ከምቲ ዑለማ ዝገለጹልና ብቐሊል ነገር ክንዝክር ንኽእል። ሱብሓነላህ ወልሓምዱሊላህ ወላ ኢላሃ ኢለላህ ወላሁ ኣክበር። ክንደይ ኣለና፣ ያዕኒ ሱብሓነከ ኢኒ ኩንቱ ሚነ ዛሊሚን፣ ላ ኢላሃ ኢለላህ ዚክሪ እዩ። ያዕኒ ኮፍ ኢልካ ሓታ ብረቢ ክትሓስብ ከለኻ ዚክሪ እዩ። ኣብ ጀማዓ ኣብ ደርሲ ኮፍ ኢልካ ክትሰምዕ ከለኻ ዚክሪ እዩ። ኩሉ እቲ ንገብሮ ናብ ረቢ ዘብጽሐና መንገዲስ ዚክሪ ይበሃል ማለት እዩ። ተፈኩር ንባዕሉ ዚክሪ እዩ። ነቲ እስልምና ንኽፍለጥ ኢልካ ትገብሮ፣ ያዕኒ ኩሉ ነገር ሲ ኣብ ናይ ረብል ዓለሚን ምዝካር እዩ ዝመጽእ ማለት እዩ። ሓደ ሰብ እታ ንእሽተይ ዝፈልጣ ከማነይ ንኻልእ ሰብ ከዝክር እንከሎ፣ ፍዕለን እኑ ያዕኒ ፊማ በይነሁ ምስ ኣሕዋቱ፣ ምስ እስላም ኣሕዋቱ፣ ምስ ቤተሰቡ፣ ሰብኣይ ንሰበይቱ፣ እዚታት ክገብር ከሎ፣ ያዕኒ ኩሉ ዋሕድ ሓታ ነንሕድሕድና ብረቢ ክንዘኻኸር ከለና ሲ፣ ያዕኒ ዚክር ማለት እዩ። ኩሉ ግዜ ረቢ ነልዕል ማለት እዩ። ኮፍ ዝበልናዮ መጃልስና ረቢ ክነልዕል ከለና፣ ከመይ ረቢ ዝሃቦም ንዕማ ዝሃቦም ሰባት ኮፍ ኢልካ ናይ ረቢ ናይ ኣኼራ ዝዝከረሉ ክኸውን ከሎ፣ ናይ ሓዲስ ይኹን ወይ ናይ ሰሓቢ ይኹን ናይ ገለ ክነልዕል ከለና፣ ያዕኒ ፊህ መጅልስ፣ ያዕኒ ፊህ ዚክር፣ ኩሉ ዚክር፣ ያዕኒ ኩሉ፣ ያዕኒ ከእነክ ኣብ ሓዲቃ ኸድካ ተፈላለየ ዓይነት ፍዮሪ ትሪኦሉ ደስ ዝብለካ ቦታ ማለት እዩ። ኣብ ገሊኡ መጃልስ ከኣኒ ወልዕያዙ ቢላህ ረቢ ይስተረና። ንሕና እውን ዘይንልከም ማለት ኣይኮነን። ወላ ኣብቲ ቦታ ክንሰሚዕና ሱቕ ክንብል ከለና፣ ያው ንሕና ከማነይ ተኻፊልና ኣለና ማለት እዩ። ኩሉ ኢስም ዘለዎ፣ ኩሉ እቲ ዘረባ፣ ያዕኒ ንረቢ ሕማቕ ዘልዕል ክኸውን ይኽእል፣ ተፈላለየ። ስለዚ እቲ ዚክር ዝለዓለሉ ቦታ፣ እዚ ኣፍደል ሸይ ማለት እዩ። ስለዚ እቲ ናይ ፈድሊ ናይ ዚክር ኢና ንገብር ዘለና። ሕስኑል ሙስሊም ማለት እቲ ፈድሊ ናይ ዚክር ኣላህ ስብሓን ወተዓላ። ወዳሕራይ እንታይ ኢልና? ወዝኩር ረበከ ፊ ነፍሲካ፣ ያዕኒ ኣብ በይንኻ ነፍስኻ ዘክር፣ ኩሉ ግዜ ረቢ ዘክር። ያዕኒ እጅዓል ኣላህ ስብሓን ወተዓላ በይነ ዓይነይክ ይብሉ። ያዕኒ ኩሉ ግዜ ሲ ረቢ ኣብ ዝኸድካዮስ ናይ ረቢ ክረኣየካ ኣሎ። ረቢ ትዝክር እንድሕር ኮንካ ኣብ ዝኾነ ቦታ ጌጋ ክትገብር ተሓሲብካ ከማነይ ትምለስ ካብቲ ጌጋ ማለት እዩ። እዝኩር ፊ ነፍሲካ፣ ያዕኒ እዝኩር ረበከ ፊ ነፍሲካ ተደሩዓን ወኺፈተን፣ ያዕኒ ብፍርሒ ብኹሹዕ፣ ኣንታ ረቢ እንታይ ክትገብረኒ ኢኻ? ኣነስ ኣብ ቀብሪ ኣትየስ እንታይ እየ ክረክብ? ዮመል ቅያማስ ከመይ እኸውን? ኣብ ሲራጥ ኣልሙስተቂምስ ኣብቲ ሲራጥሲ ክሓልፍ ድየ? ብሰላም ድየ ክሓልፍ? ኣብ ጀሃነም ድየ ክኣቱ? እዚታት ኩሉ ግዜ ምስ ነብስና ኮይኑ ከሻቕለና ከሎ፣ ያው ዝክር ምስ ረቢ ንገብር፣ ንረቢ ንዝክር ማለት እዩ። ወኺፈተን፣ ያዕኒ ተደሩዓን ወኺፈተን ዱነ ልጃህር ምን ልቀውሊ ብልغድዊ ወልኣሳል ወላ ተኩን ምን ልጋፊሊን። ኩሉ ግዜ ኣብ በይንኻ ከማን ኣብቲ ኹሹዕ ንረቢ ክትዝክር ከለኻ፣ ብመልሓስካ፣ ብልብኻ፣ ያዕኒ ብንግሆ ይኹን ምሸት ይኹን፣ ንረቢ ዚክር ክንገብር፣ ብጣዕሚ እቲ ዝበለጸ ነገር እዩ ማለት እዩ። ያዕኒ፣ ወዝኩር ረበከ ፊ ነፍሲከ ተደሩዓን ወኺፈተን ዱነ ልጃህሪ ምን ልቀውል ብልغድዊ ወልኣሳል ወላ ተኩን ምን ልጋፊሊን። ያዕኒ ኣላህ ስብሓን ወተዓላ፣ ኩሉ ግዜ ብፍርሕን ተደሩዕን ብኸሽያ ክንዝክሮ ከለና፣ ለይትን ቀትርን ማለት እዩ። ኣብ ጃህሪ ዘይኮነ፣ ሕጂ እቲ ብውሽጥኻ ኮንካ ትዝክሮ፣ ብልብኻ ኮንካ፣ ዱዓ ክትገብር ከለኻ፣ ፈሪሕኻ በይንኻ ኮንካ ክትዝክሮ ከለኻ ኣላህ ስብሓን ወተዓላ፣ እዚ ነገር እዚ ፍቱው ማለት እዩ። ለይትን ቀትርን ኩሉ ግዜ ብልغድዊ ወልኣሳል ማለት እዩ። ኣብ ንግሆን ምሸትን ንገብሮ ኩሉ ግዜ ማለት እዩ። ለኣኑ ኣላህ ስብሓን ወተዓላ እንታይ ኢሉ? የቁሉ ላህ ኢዛ ዘከረኒ ዓብዲ ፊ ነፍሲሂ ዘከርቱሁ ፊ ነፍሲ። ያዕኒ ወዝኩር ረበከ ፊ ነፍሲካ ማለት ኢሎም ዑለማእ። ሓደሰና ልሓሰን ብን ይሕያ ቃል ኣኽበረና ዓብድረዛቅ ቃል ኣኽበረና እብን ተሚሚ ዓን ኣቢሂ ዓን ሓያን ብን ዑመይር ዓን ዑበይድ ብን ዑመይር ፊ ቀውሊሂ ወዝኩር ረበከ ፊ ነፍሲካ ቃል የቁሉ ላህ ኢዛ ዘከረኒ ዓብዲ ፊ ነፍሲህ ዘከርቱሁ ፊ ነፍሲ ወኢዛ ዘከረኒ ዓብዲ ወሕደሁ ዘከርቱሁ ወሕዲ ወኢዛ ዘከረኒ ፊ መላኢን ዘከርቱሁ ፊ ኣሕሰን ምንሁም ወኣክረም። ስለዚ እንታይ እዩ ኣላህ ስብሓን ወተዓላ እንታይ ኢሉ? ወዝኩር ረበከ ፊ ነፍሲካ ተደሩዓን ወኺፈተን ማለት ሲ፣ ብነፍስኻ ኮንካ ክትዝክሮ ከለኻ ማለት እዩ። ዩእመር ብተደሩዕ ብዱዓእ ወልእስቲካና ወዩክረህ ረፍዕ ሰውት ወኒዳእ ወስያሕ ብዱዓእ። ያዕኒ ብዛት ዱዓ ክገብር እንከሎ ኣላህ ስብሓን ወተዓላ፣ ያዕኒ ዓው ኢልካ ዘይኮነ ዱዓ ክትገብር ሲ፣ ትሕት ኢልካ፣ ቀስ ኢልካ ዱዓ ክትገብር ከለኻ ተፈተወ ማለት እዩ። ቁርኣን ክቕራእ ከሎ ክትሰምዕ ከለኻ፣ ኣብ ነብስኻ ክትዝክር ከለኻ፣ እዚ ካልእ፣ ያዕኒ ብዛዕባ ንረቢ ዝዝክር ክትሰምዕ ከለኻ፣ ያዕኒ ኣብ ኹሹዕ በይንኻ ክስምዓካ ከሎ፣ ፍርሒ ክስምዓካ ከሎ፣ እቲ ዝበለጸ ይኸውን ማለት እዩ። ስለዚ ወዝኩር ረበካ ፊ ነፍሲካ ተደሩዓን፣ ፊ ነፍሲካ ኣብ ነፍስኻ ማለት እዩ። ተደሩዓን ወኺፈተን፣ ያዕኒ ፍርሕን ኹሹዕን፣ ዱነ ልጃህር፣ ዓው ኢልካ ዘይኮነ ንኽተብል፣ ምን ልቀውሊ ብልغድዊ ወልኣሳል፣ ያዕኒ ዱዓ ብዛት ዱዓ ሲ ዓው ኢልካ ይኹን፣ ለኣኑ ኣላህ ስብሓን ወተዓላ ኣብቲ ውሽጢ ነፍስና ዘሎ ስለ ዝፈልጥ ማለት እዩ። ወላ ተኩን ምን ልጋፊሊን ኢሉና። ካብቶም ጋፊሊን ድማ፣ ካብቶም ዝጠፍኡ ወይ ካብቶም ረቢ ዝረስዑ ድማ ረቢ ኣይግበረና። ካብኡ ድማ ክንከውን ከም ዘይብልና እዩ ዝገልጸልና። ስለዚ እቲ ኣዝካር በፂሕናዮ ዘለና እቲ ፈድሊ ዝክር እንድየ ክዝክረኩም ደልየ። ሕጂ ኣዝካር ሰባሕ ወልመሳእ በፂሕና ኣለና ማለት እዩ። ዱዓ ኣልእስቲኻራ ወዲእና መጠረሻ ግዜ። ሕጂ ከዓ ኣዝካር ሰባሕ ወልመሳእ፣ ንግሆ ተሲእና ንብሎ፣ ምሸት ተሲእና ንብሎ ማለት እዩ። ኣዝካር ሰባሕ ወልመሳእ እንታይ ትብል ማለት እዩ? الحمد لله وحده والصلاة والسلام على من لا نبي بعده። እዚ ናይ ኣዝካር ሰባሕ ክንጅምሮ ኢና ሕጂ ማለት እዩ። እንታይ ንብል? أعوذ بالله من الشيطان الرجيم ኢልና ኣየተል ኩርሲ ንቐርእ። الله لا إله إلا هو الحي القيوم، لا تأخذه سنة ولا نوم، له ما في السماوات وما في الأرض، من ذا الذي يشفع عنده إلا بإذنه، يعلم ما بين أيديهم وما خلفهم، ولا يحيطون بشيء من علمه إلا بما شاء، وسع كرسيه السماوات والأرض، ولا يؤوده حفظهما، وهو العلي العظيم። ኣብ ሱረት ኣልበቀራ እያ ጠብዓን ኣየቱል ኩርሲ፣ ኣያ 255። الحمد لله رب العالمين، الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، السلام عليكم ورحمة الله وبركاته. ሕስኑል ሙስሊም መበል ሸሞንተ ክፋል በፂሕና ኣለና። 10 ደቂቕ ከዓኒ ነፍስሃ ሸሞንተ ኮይና ሙቀዲማ ናይዚኣ ዚክር ንመዘኻኸሪ ዝኣክል ምስኣ ተወሳኺት ቅድሚኣ ኣላ ማለት እዩ። ድሕሪኡ እዚኣ ተወሳኺት ክትከውን እያ። ኣዝካር ሰባሕ ወልመሳእ ብምንታይ ይጅምር ማለት እዩ? أعوذ بالله من الشيطان الرجيم. الله لا إله إلا هو الحي القيوم، لا تأخذه سنة ولا نوم، له ما في السماوات وما في الأرض، من ذا الذي يشفع عنده إلا بإذنه، يعلم ما بين أيديهم وما خلفهم، ولا يحيطون بشيء من علمه إلا بما شاء، وسع كرسيه السماوات والأرض، ولا يؤوده حفظهما، وهو العلي العظيم። ኣብ ሱረት ኣልበቀራ 255። እዚኣ ኣያ፣ ያዕኒ ኣያ ዓዚማ ፊል ቁርኣን፣ ያዕኒ ብጣዕሚ ዝተኸበረትን ዝተፈተወትን፣ ኡመት ሙሓመድ ካብ ኩሉ ኡመም ትፈልያ ማለት እዩ። ኣያቱል ኩርሲ ማለት ዓባይ ነገር እያ። ኣብ እስልምና ብዙሕ ነገር ዝሓዘት እያ። ክንደይ ሕፍዝ ትገብረልና፣ ክንጥቀመላ ዘለና ኣያ ማለት እያ። እዚኣ ሓንቲ ኣያ፣ ረሱል ሰለላሁ ዐለይሂ ወሰለም እንታይ ኢሉ ብዛዕባኣ? قال أبو أمامة الباهلي رضي الله عنه، قال رسول الله صلى الله عليه وسلم: من قرأ آية الكرسي دبر كل صلاة مكتوبة لم يمنعه من دخول الجنة إلا الموت። ያዕኒ እዚኣ ኣየቱል ኩርሲ ሲ ድሕሪ ዝኾነ ኩሉ ሰላ ተቐሪእዋ ሲ ድሕሪ ፈጅር፣ ድሕሪ ዙህሪ፣ ድሕሪ ዓስሪ፣ ድሕሪ መቕሪብ፣ ድሕሪ ዕሻ ማለት እዩ ዝቐረኣ፣ ንጀና ንኽኣቱስ ብጀካ ሞት ዘጽንሖ ወይ ዝኽልክሎ ነገር የለን ማለት እዩ። ስለዚ እቲ ኣየቱል ኩርሲ ምቕራእ ብጣዕሚ ዓቢ ነገር እዩ። ንምንታይ ኣየቱል ኩርሲ ተባሂላ ከዓኒ? ለኣኑ الله لا إله إلا هو الحي القيوم ኢላ ጀሚራ ማለት እዩ። ኩርሲ ትዝክር። ለኣኑ ናይ ኣላህ ስብሓነ ወተዓላ الله لا إله إلا هو الحي القيوم لا تأخذه سنة ولا نوم له ما في السماوات وما في الأرض من ذا الذي يشفع عنده إلا بإذنه يعلم ما بين أيديهم وما خلفهم ولا يحيطون بشيء من علمه إلا بما شاء وسع كرسيه السماوات والأرض። وسع كرسيه ስለ ንብል ኣየቱል ኩርሲ ተባሂላ ማለት እዩ። ولا يؤوده حفظهما وهو العلي العظيم። ያዕኒ ተፍሲራ ጠብዓን ዑለማእ ብዙሕ ተዛሪቦምላ እዮም፣ ብዙሕ ገሊጾማ እዮም፣ ብዙሕ ሸሪሖማ እዮም። ጠቕማ፣ ክንደይ ጠቕሚ ከም ዘለዋ ገሊጾም እዮም። ላኪን ድሕሪ ዝኾነ ኩሉ ሰላት፣ ዝኾነ ኣስላማይ ዝሰግድ ንዓኣ ከይቀረአ ኣይሓልፎን እዩ። ስለዚ لا يمنعه من دخول الجنة إلا الموت። ንጀና ክኣቱሲ ንሞት ጥራይ እያ ትኽልክሎ። فيدل على أن الجنة لا يدخلها المؤمن إلا بعد الموت። ያዕኒ ዝኾነ ሙእሚን ከኣ ጀና ክኣቱ ዝኽእል ድሕሪ ሞት እዩ እምበር ቅድሚኡ ከም ዘይኮነ ማለት እዩ። ብዙሕ ፈዳኢል ኣለዋ ጠብዓን። ረሱል ሰለላሁ ዐለይሂ ወሰለም ፈድል ናይ ኣየቱል ኩርሲ ዓባይ ነገር ምዃና ገሊጽዎ። عن أبي بن كعب رضي الله عنه قال: قال رسول الله صلى الله عليه وسلم: يا أبا المنذر، أتدري أي آية من كتاب الله معك أعظم؟ ያዕኒ ዓባይ ምዃና፣ ዓዚም ምዃና። قال: قلت: الله ورسوله أعلم ኢሉ፣ ኣላህን ረብን ረሱልን ይፈልጥ ኢሉ። قال: يا أبا المنذر، أتدري أي آية من كتاب الله معك أعظم፣ ካብ ምሳኻ ዘላሲ ካብዚ كتاب الله ሲ ኣየነይቲ ዓዚም ምዃና ትፈልጥ ኢልዎ። قال ኢሉ ሽዑ قلت الله لا إله إلا هو الحي القيوم፣ እዚኣ ኢልዎም ነጊርዎ ማለት እዩ። قال فضرب في صدري፣ ናብ ልበይ ወቂዑኒ ከምዚ ደጊፉ ሒዙኒ ማለት ኢሉ። والله ليهنيك العلم أبا المنذر፣ ኣብ ሰሒሕ ሙስሊም እዩ ከዓ ዘሎ። ኣብ ካልእ ሪዋያ ከዓ እንታይ ኢሉ? والذي نفسي بيده إن لها لسانا وشفتين تقدس الملك عند ساق العرش። እዚኣ ኣያ እዚኣ ሲ ብዛዕባ ዓቢ ነገራት ስለ ትዛረብ ማለት እዩ፣ ዓባይ ከም ምዃና ገሊጹ ማለት እዩ ረሱል ስ ሰለም። وقال صلى الله عليه وسلم اسم الله الأعظم في سور من القرآن ثلاث፣ ናይ ኣላህ ስብሓን ወተዓላ ሹም ዓዚም ሲ ኣብ ሰለስተ ስወር ኣለዋ። ኣብ ምንታይ እያ? ኣብ ኣልበቀራ፣ ኣብ ኣሊ ዕምራን፣ ኣብ ጣሃ። أخرجه ابن ماجه وصححه الألباني። ስለዚ እቲኣ ኣየቱል ኩርሲ ትቕራእ ማለት እያ፣ ክንድቅስ ከለና ንግሆን ምሸትን ትቕራእ። ስለዚ ብጣዕሚ ኩላትና ኣየቱል ኩርሲ ኣገዳሲት ምዃና፣ ካብ ክንደይ ነገር ከም ትሓፍዘና ክንፈልጥ ኣለና፣ ኩሉ ግዜ ክንቀርኣ ኣለና ማለት እዩ። ድሕሪኡ ኣየቱል ኩርሲ ምስ ቀራእና ከዓኒ بسم الله الرحمن الرحيم ኢልና ከዓኒ ሱረት الإخلاص ንቐርእ። قل هو الله أحد الله الصمد لم يلد ولم يولد ولم يكن له كفوا أحد። እዚኣ ከዓ ሱረት الإخلاص طبعا ኣሳስ ናይ ዲንና እያ እዚኣ ሱራ እዚኣ። قل هو الله أحد፣ ንሕና ብጀካ ሓደ ረቢ ካልእ፣ ብጀካ ሓደ ዋሕዳንያ ካልእ ንሕና የብልናን ኣብ እስልምና። እዚ ኣሳስ ናይ ዲንና እዩ። ሓደ ረቢ፣ ካልኣይ የብሉ፣ ሳልሳይ የብሉ፣ ሓደ ፈጣሪ ጎይታ ዝኾነ ንኩሉ ጎይታ ዝፈጠረ፣ ላኪን እቲ ዒባዳ ናህና ንገብሮ ከዓ ብጀካ ንሓደ ረቢ ንኻልእ ክኸውን ከም ዘይብሉ ማለት እዩ። قل هو الله أحد، قل هو الله أحد፣ ሓደ ረቢ፣ الله الصمد፣ ኩሉ ሰብ ካብ ረቢ ዝጽበ ማለት እዩ። لم يلد፣ ኣይተወለደን ኣይውለድን፣ ولم يكن له كفوا أحد፣ ንዕኡ ንረቢ ዝመስል ከዓኒ የለን። እዚ ካብ ክንደይ ሃይማኖታት ዝፈላልየና ማለት እዩ። ሰለስተ ዝብሉ፣ ካልእ ዝብሉ ብዛዕባ ረቢ ማለት እዩ። ካብኣቶም ከም ዝፈላልየና እዚ ሱረት الإخلاص፣ ሓታ እቲ ሽሙ ሱረት الإخلاص ተባሂሉ ማለት እዩ። ኢኽላስ፣ ኩሉ ኢኽላስና፣ ዓመልና፣ ስራሕና ንሊላ ስብሓን ወተዓላ ክኸውን ከም ዘለዎ እዩ ዝገልጸልና። ስለዚ ኩሉ ዓመልና ንሕና ኣብ እስልምና ምስ ኢኽላስ ዝተተሓዘ ማለት እዩ። إنما الأعمال بالنيات፣ ንያና ንረቢ ክኸውን ኣለዎ፣ ንሊላ ክኸውን ኣለዎ። ስራሕና ኩሉ ምስ ረቢ ተተሓዘ ክኸውን ስለ ዘለዎ፣ ኣላህ ስብሓን ወተዓላ ከዓኒ ሓደ ረቢ ካልኣይ ዘይብሉ፣ ዒባዳ ኩሉ ንዕኡ ክንገብሮ ከም ዘለና እዩ ዝገልጸልና ማለት እዩ። ኩሉ ግዜ ኢማንና፣ ንያና ምስቲ ዓመልና፣ ምስቲ መልሓስናን ልብናን ተተሓዘ ኩሉ ነገር ማለት እዩ። ድሕሪኡ ከዓ እንታይ ንቐርእ ማለት እዩ? بسم الله الرحمن الرحيم، قل أعوذ برب الفلق، من شر ما خلق، ومن شر غاسق إذا وقب، ومن شر النفاثات في العقد، ومن شر حاسد إذا حسد። ሱረት الفلق ማለት እያ እዚኣ። ድሕሪኡ ከዓ بسم الله الرحمن الرحيم، قل أعوذ برب الناس، ملك الناس، إله الناس، من شر الوسواس الخناس، الذي يوسوس في صدور الناس، من الجنة والناس። ሰለስተ ግዜ ንቐርእ ማለት እዩ። ንምንታይ? قل أعوذ برب الفلق، قل أعوذ برب الناس ማለት ካብ ኩሉ ሸሪ ዘሎ ብዙሕ ነገር፣ ካብ ሓሰድ ድዩ፣ ካብ ስሕሪ ድዩ፣ ካብ ገለ ድዩ፣ ካብ ኩሉ ሕማቕ ነገር፣ ካብ ሸይጣን ድዩ፣ ካብ ጅኒ ዝሓፍዛና ስወር እየን እዚአን። ኩሉ ግዜ ክንቀርእ፣ من قالها ثلاث مرات حين يصبح وحين يمسي كفته من كل شيء ኢሉ እዚ ሓዲስ እዚ ኣብ أخرجه أبو داود ማለት እዩ። ሰለስተ ግዜ ዝበላ ንግሆን ምሸትን ካብ ኩሉ ነገር ዘድሕንኦ ሱራ ማለት እዩ። ድሕሪኡ እንታይ ንብል? أصبحنا وأصبح الملك لله والحمد لله، لا إله إلا الله وحده لا شريك له، له الملك وله الحمد، هو على كل شيء قدير. رب أسألك خير ما في هذا اليوم وخير ما بعده، وأعوذ بك من شر ما في هذا اليوم وشر ما بعده. رب أعوذ بك من الكسل وسوء الكبر. رب أعوذ بك من عذاب في النار وعذاب في القبر. طبعا እዚ ከዓ ዱዓ እንታይ ንብል ክንትስእ ከለና ማለት ኢና። أصبحنا وأصبح الملك لله። فعلا ንጎ ተሲእኻ ኩሉ ግዜ ረቢ ዓዚም ምዃኑ ምዝካር ማለት እዩ። أصبحنا وأصبح الملك لله፣ ኩሉ ናይ ረቢ ምልኪ እዩ። ንሕና ምንም ዝገበርና እንተገበርና ኣላህ ስብሓን ወተዓላ مالك كل شيء ንሱ እዩ። እቲ ሙልክ፣ እቲ ግዝኣቱ ኣላህ ስብሓን ወተዓላ ዝገዝኦ ማለት እዩ። ኩሉ ሰብ፣ መሬት፣ ሰማይ፣ ኩሉ ነገር ትሕቲ ናይ ሙልክ እንታይ ትእዛዝ ናይ ረብል ዓለሚን እዩ። ኣላህ ስብሓን ወተዓላ ብዝኣዘዞ እዩ ዝኸይድ ኩሉ ነገር። ንሕና ይመስለና ተሲእና ባዕልና ንኸይድ፣ ባዕልና ንንቀሳቐስ፣ ባዕልና ንበልዕ፣ ባዕልና ንሰቲ፣ ባዕልና ንውስን፣ ባዕልና ንዛረብ። ስብሓንላህ ኣይኮናን፣ ከምኡ ኣይኮናን። ስብሓንላህ እዚ ነገር እዚ ከዓ ክንፈልጦ ንኽእል ከዓ ፍዕለን ዝሓመመ ሰብ ተሪእና፣ ዝፀመመ ሰብ ተሪእና፣ ክዛረብ ዘይክእል ሰብ ተሪእና፣ ክንቀሳቐስ ሰብ ዘይክእል ተሪእና፣ ሓሚሙ ብዓራት ብጀካ ፃብዕቱ ወይ ብጀካ ዓይኑ ክንቀሳቐስ ዘይክእል ተሪእና፣ ሽዑ ኢና ንርዳእ። ስብሓንላህ ፍዕለን ንሕና ረቢ ስለ ዘኺደና ዘሎ፣ ረቢ ስለ ዘንቀሳቕሰና ዘሎ፣ ረቢ ጥዕና ስለ ሂቡና ንንቀሳቐስ ዘለና ኢና እምበር እንታይ ሓይሊ ኣለና? እንታይ ኣስለን ቅዋ ኣለና? እንታይ ክንገብር ንኽእል? ወላ ሓንቲ ቅዋ የብልናን። ላኪን ጠቢዓት ልኢንሳን ኩሉ ነገር ባዕሉ ዝገብሮ ይመስሎ። ያኒ ሓታ እታ ሓረካ ናይ ኢድና ነንቀሳቕሳ፣ ኣጻብዕትና ከም ድላይና ነንቀሳቕሰንሲ ስብሓንላህ ባዕልና ንገብሮ ይመስለና። ላኪን ፊ ሓቂቀት ልኣምር ኣይኮነን። ለኣኑ ገለ ነገር ኣብ ሓደ ብሓንጎልና ነገር እኳ ገለ ክባላሾ ከሎ ናይ ክንደይ ሲስተም ኣብ ኣካልና ጠጠው ይብል ማለት እዩ። ስለዚ ረቢ ስለ ዝሓዘና፣ ረቢ ስለ ዘንቀሳቕሰና፣ ረቢ ኩን ፈይኩን ኢሉ ክንደይ ነገር ኣብ ህይወትና ስለ ዘርእየና እዩ እምበር ንሕና ምንም ዓቕሚ የብልናን። ሊዛሊክ እንታይ ንብል? ኣስባሕና ወኣስባሐ ልሙልኩ ሊላህ። ኩሉ ያኒ ከማን ሓታ ከምኡ ኢልካ ዱዓ ክትገብር ከለኻ ብምሉእ እቲ ተስፋኻን እቲ መዓልትኻን እቲ ህይወትካን እቲ ኩነታትካን እቲ ዝሩፍካን እቲ ሽግርካን ኩሉ ንረቢ ትህቦ ማለት እዩ። ኣስባሕና ወኣስባሐ ልሙልክ ሊላህ። በቃ ኩሉ ሙልክ ናይ ረቢ ማለት እዩ። ዘይፍታሕ ሽግር የለን፣ ዘይኸውን ነገር የለን። ላኪን ኩሉ ንረቢ ክትህቦ ከለኻ ይቐልል ማለት እዩ። ወኢላ ንግሆ ተሲእኻ ለይቲ ክትድቅስ ከለኻ ምስ ክንደይ ሽግር ትድቅስ፣ ንግሆ ተሲእኻ እንደገና እቲ ሽግር ይመጸካ። ላኪን ንረቢ ክትህቦ ከለኻ ያኒ ክፋ ይስምዓካ፣ ቅልል ይብለካ። ኣሎ እንዲ ረቢ፣ ረቢ ኣሎ እንዶ ሓደ ጎይታ ኩሉ ዋሕዳንያ ባዕሉ ኩሉ ነገር ያኒ ዘንቀሳቕሶ ኣሎ እንዲ ኢልካ ትተኣማመን ከለኻ ዝቐለለ ይኾነልካ ማለት እዩ። ወንሕና እቲ ተወክልና ከዓ ናብ ረቢ ኣውዲቕናዮ። ኣስባሕና ወጊሑልና ተሲእና ወኣስባሐ ልሙልክ ሊላህ። ኩሉ እቲ ወግሕኡ እቲ ንግሆኡ ኩሉ ናይ ረቢ ምልኪ ኮይኑ ማለት እዩ። ወልሓምዱሊላህ ላኢላሃ ኢለላህ ዋሕደሁ ላ ሸሪከ ለህ። ኣልሓምዱሊላህ ንረቢ ምስጋና፣ ላኢላሃ ኢለላህ ድማ ሓደ ረቢ ካልእ ሸሪክ ዘይብሉ፣ ዋሕደሁ በይኑ ወላ ሓደ ካልኣይ ሳልሳይ ራብዓይ ዘይብሉ፣ ላ ሸሪከ ለህ፣ ለሁል ሙልክ ኩሉ እቲ ንግስነት እቲ ክእለትን እቲ ብምሉኡ ንዕኡ፣ ወለሁል ሓምድ እቲ ምስጋና እውን ንዕኡ፣ ሁወ ዓላ ኩሉ ሸይን ቀዲር። ረቢ ከዓ ኩሉ ዝከኣሎ እዩ፣ ኩሉ ዝከኣሎ እዩ ሓደ ጎይታ። ረቢ ኣስኣሉካ፣ ኣንታ ረቢ ሓተካ ይጥየቐካ ናይዚ ሎማዓንቲ ኸይሪ መዓልቲ፣ ኣስኣሉካ ኸይረ ማ ፊ ሃዘ ልየውም፣ እቲ ኸከይሩ ቅርበልና። ወለድና ከምኡ ይብላ ነይረን፣ ኣንታ ረቢ ኸከይሩ ቅርበልና፣ ሸሸሩ ኣልሕቐልና። እቲ ኣድዕያ ሓፊዘንኦ ዘይኮና ግን ኣነ ይዝከረኒ ክንደይ ከሊማት ይጥቀማ ነይረን። ወላሂ በቲ ኣንእሽተይ ዕልመን ላኪን ካብቲ ተውሒድ ዘይወፀ ቃላት ይጥቀማ ነይረን። ያኒ ምስ በዓል ኸይር ይጋጠመና ክብላ ከለዋ ፍዕለን ሓቂቃ ምስ ኸይረኛ ክትውዕል ከለኻ ኣብ ረቢ ዝዝክረካ ሰብ ንዓ ንቕራእ ንዓ ንኺድ መስጊድ ዝብለካ ክኸይድ ከለኻ ያኒ ንዓኻ እውን ከይር ይኸውን ማለት እዩ። ምስ ሸርና ሰብ ከዓ የርሕቐልና ትብል። ረቢ ኣስኣሉካ ኸይር ማ ፊ ሃዘ ልየውም፣ ኸይሩ ከከይሩ ነገር ይሓተካ ኣብዚ መዓልቲ እዚ፣ ኣብዚ ሎም መዓልቲ እዚ ማለት እዩ። ወኸይር ማ ባዕደሁ፣ ድሕሪኡ ዘሎ ድማ ከከይሩ። ወኣዑዙ ቢካ ምን ሸር ማ ፊ ሃዘ ልየውም፣ እቲ ሕማቑ ከክፉእ ከዓኒ ካብዚ መዓልቲ ዘሎ ድማ ኣርሕቐለይ፣ ብኣኻ ይዕወዝ ማለት እዩ። ኣድሕነኒ ንስኻ ጎይታይ መዓረይ። ናብ ካልእ ኣይንዕወዝን፣ ናብ ካልእ ኣይንሓትትን፣ ናብ ካልእ ዘይኽየድ ኣይንኸይድን። ንረቢ ኢና ሙባሸረተን ንጠይቕ። ንሕና ረቢ ጠይቑን ኢሉና ንዑ ኢና ንጥይቕ። ካልእ ንጥይቖ ሰብ የብልናን፣ ካልእ ንጠይቖ ሓይሊ የብልናን፣ ካልእ ንጠይቖ ንፈልጦ ነገር የብልናን ኢላ ንረቢ ማለት እዩ። ካብቲ ክፉእ ኣድሕነና። ረቢ ኣዑዙ ቢካ ምን ልከሰል፣ መሊስካ ትዕወዞ ነገር ከዓኒ ኣንታ ረቢ ርሕቐልና ትብሎ ነገራት ከኣ ኣሎ። ኣዑዙ ቢካ ምን ልከሰል፣ ካብ ህኪና፣ ካብ ህኩይ ምዃን። ያኒ ህኪና ጽሉእ፣ ምስልምና ብጣዕሚ ይጽላእ ምህካዩ ነገር። ወሱእ ልኪበር፣ ሕማቕ ዕብየት ከዓኒ ኣብ ዕብየትካ ድማ ኣብ ሕማቕ ክትወድቕ። ገሊኡ ሰብ ዓብዪ ኮይኑ ማሻ ኣላህ ከም ኣይሉ ሩሑ ሒልዋ፣ ጨንኡ ጥዑም፣ ኣዘረብኡ ጥዑም፣ ኣረጋግጽኡ ጥዑም፣ ከም ኣይሉ ብጥዑሙ ጥዑም እንዳጨነወ ዝኸይድ ዓብዪ ክንደይ ሰብ ኣሎ። እዚኦም ዓበይቲ ከምኣቶም ካብ መጀመሪኦም ካብ ንግሆኦም ጥዑማት ስለ ዝነበሩ፣ ኸይረኛታት ስለ ዝነበሩ፣ ሓታ ኣብቲ መጠረሽትኦም ከምኡ ይኾኑ ማለት እዮም። ኣዑዙ ቢካ ምን ልከሰል፣ ካብ ከሰል፣ ካብ ህኪና ምህካይ ኣድሕነኒ ማለት እዩ። ሰብ ክዕወዝ ኣለዎ። ህኪና ሕማቕ ስለ ዝኾነ፣ ለኣኑ ከሰል ማለት ህኪና ማለት ንኹሉ ነገር ዘባላሹ እዩ። وسوء الكبر ካብ ዕብየት፣ ሕማቕ ዕብየት ከኣ። رب أعوذ بك من عذاب في النار። እቲ ዝገደደ ድማ ንሓትት ከኣ፣ ያ ረቢ ዘድሕነና ንብል ኩላትና፣ ካብ ሓዊ ጀሃነም ከኣ ኣድሕነና። عذاب في النار፣ ያ ኣላህ ኣይንኽእሎን። ጎይታ መዓረይ፣ ያ ኣላህ ኣድሕነና ካብ ሓዊ። وعذاب في القبر፣ መሊሱ ከኣ عذاب في القبر ከኣኒ። ወላሂ የፍርሐካ عذاب القبر ክትዝክር ከለኻ፣ ወይ እታ ቀብሪ ምንኣሳ ክትሪኣ ከለኻ፣ እንታይ ዓይነት ቀብሪ እያ ትኸውን ኣንታ ረቢ መዓረይ ኢልካ ዝሕስብን ዘፍርሕ ስለ ዝኾነ፣ ያ ረቢ ካብ ዓዛብ ቀብሪ ከኣ ኣድሕነኒ ኢልና ንረቢ ንልምኖ። ጎይታይ መዓረይ ንኹላትና ካብ ዓዛብ ቀብሪ የድሕነና። ቀጺልና እንታይ ንብል? اللهم بك أصبحنا وبك أمسينا። ልክዕ ከም ዝበልናዮ ኩሉ ብረቢ ስለ ዝኾነ፣ ኣንታ ረቢ ብኣኻ ወጊሑልና፣ ብኣኻ ድማ ይመስየልና። ኩሉ اللهم بك أصبحنا፣ ብኣኻ ተሲእና ኣለና፣ ብኣኻ ድማ የምስየልና። وبك نحيا وبك نموت፣ ብኣኻ ንህይወት ንወሃብ፣ ወብኣኻ ድማ ንመውት። وإليك النشور፣ ናባኻ ድማ ክንምለስ ኢና። እንታይ ኣለና ኢልና ኢልና ናብ ረቢ ምምላስና ኣይተርፈናን እዩ። اللهم أنت ربي፣ ኣንታ ረቢ እስኻ ኢኻ ናተይ ጎይታይ፣ ናተይ ረቢ፣ لا إله إلا أنت፣ ብጀካኻ እኮ ረቢ የለን ካልእ፣ ብጀካኻ እኮ ዝግዝኦ የብለይን ማለት እዩ። ኣነ ዝግዝኦ ንረቢ ሓደ ጎይታ ኣላህ ስብሓነሁ ወተዓላ። ለኣኑ ረብል ዓለሚን እኮ ንኹላህና ሓደ ኸሊቑና እዩ። ንካፍር፣ ንሙስሊም፣ ንሓዊ ዝኣምን፣ ብዕራይ ዝኣምን፣ ንኹላህና ሓደ እዩ ኸሊቑና። ላኪን ወላ ሰም እኳ ረቢ ኸሊቑና ተበሉ፣ እቲ ዒባዳ ግን፣ እቲ ምግዝኦም ግን ንረቢ ይግዝኡን ንኻሊኦም ዝግዝኡ። ወሊዛሊክ እዚ ኸኣ ረቢ ጸሊእዎ። ኣነ ኸሊቐስ ካልእ ሰብ ከክንዳይ ክግዛእ ይብል ማለት እዩ። ኣነ እንዳረዘቕኩ ከለኹስ ካልእ ሰብ ይምስገን ኢሉ ረቢ። ወሊዛሊክ اللهم أنت ربي፣ ንስኻ ረቢ ካልእ የብለይን ብጀካኻ። لا إله إلا أنت። ያኒ لا إله إلا الله ናህና ተውሒድ ኣገዳሲ እንድዩ። لا إله ከኣኒ የለን ማለት እዩ። لا نفي ማለት እዩ። إله ትግዝኦ ጎይታ ማለት እዩ። إلا أنت ብጀካኻ። ስለዚ ንሕና ዒባዳና ንመን እዩ? ንረቢ እዩ ጥራይ በስ። ንመን? ንኣላህ ስብሓነሁ ወተዓላ። خلقتني፣ ዝኸለቕካኒ ጎይታ፣ وأنا عبدك፣ ኣነ ድማ ናትካ ባርያ እየ። وأنا على عهدك፣ ኣነ ድማ በቲ ዝኣተኽዎ ቃል ኣለኹ። ووعدك፣ ፕሮሚስ ዝኣተኻለይ፣ ዓህድኻን ዋዕድኻን ኣለኹ። ما استطعت፣ ካብቲ ክእለተይ ማለት እዩ፣ ስጋብቲ ዝኽእሎ ማለት እዩ። أعوذ بك من شر ما صنعت፣ ካባኻ ድማ ይዕወዝ ካብቲ ብዙሕ ሸሪ ዝገበርክዎ፣ ኣነ ዝሰራሕክዎ። ما صنعت أبوء لك بنعمتك علي፣ በቲ ንዓይ ንዕማ ዘውረድካለይ ድማ የመስግነካ፣ ኣይክሕደካን እየ ማለት እዩ። بنعمتك علي وأبوء بذنبي፣ ኣነ ድማ ዘይክሕዶ ድማ ዘንቢ ናተይ እዩ፣ ብዙሕ ዘንቢ ከም ዘለኒ። فاغفر لي فإنه لا يغفر الذنوب إلا أنت። ቀፍረለይ ጎይታይ መዓረይ፣ ብጀካኻ ዘቐፍር ካልእ እኳ የለን። እዚ ብጣዕሚ ኣገዳሲ ነገር እዩ። እዚ إذا أمسى قال اللهم بك أمسينا وبك أصبحنا። ንጎሆ ምሽ اللهم بك أصبحنا وبك أمسينا ንብል፣ ምሸት ከ اللهم بك أمسينا وبك أصبحنا ንብል ማለት እዩ። وبك نموت ኢልና ከዓ وإليك المصير ምሸት ንብል ማለት እዩ። وإليك النشور ከዓ ቀትሪ ንብል ማለት እዩ። ደሓር እቲኣ ካልኣይቲ ኸዓ اللهم أنت ربي لا إله إلا أنت خلقتني وأنا عبدك وأنا على عهدك ووعدك። ንኣብነት ጓል ኣንስተይቲ ኸዓ ትብል وأنا عبدك ገዲፈ وأنا أمتك ትብል እያ፣ ክትብል ትኽእል እያ። وأنا أمتك ابنة أمتك ግን وأنا عبدك ትበልካ እውን ያው ማለት እዩ። وأنا عبدك وأنا على عهدك። من قالها እዚኣ እንድሕር ኢሉ ማለት እዩ፣ على عهدك ووعدك ما استطعت أعوذ بك من شر ما صنعت أبوء لك بنعمتك علي وأبوء بذنبي فاغفر لي فإنه لا يغفر الذنوب إلا أنت። من قالها موقنا بها፣ ያዕኒ እዚኣ ዱዓ እዚኣ ክገብር ከሎ ብልቡ ወፂኣ ክብላ እንከሎ ማለት እዩ። ብሓቂ ካብ ልቡ ክትከውን ከላ ማለት እዩ። እዚኣ ዱዓ እዚኣ اللهم أنت ربي لا إله إلا أنت خلقتني وأنا عبدك وأنا على عهدك ووعدك ما استطعت أعوذ بك من شر ما صنعت أبوء لك بنعمتك علي وأبوء بذنبي فاغفر لي فإنه لا يغفر الذنوب إلا أنت። ካብ ልቡ ውፂኡ ክብላ እንከሎ እዛ ዱዓ እዚኣ ማለት እዩ። من قالها موقنا بها حين يمسي فمات من ليلته دخل الجنة وكذلك إذا أصبح። أخرجه البخاري። እዚ ዱዓ እዚ ክብል እንከሎ ንግሆ እንተኢልዎ ድሕሪኣ ተሞይቱ ንጀና እዩ። ምሸት እንድሕር ኢልዎ ድሕሪኡ ድማ ናብ ጀና እዩ። ስለዚ ብጣዕሚ ፍቱው ዝኾነ ዱዓ እዩ ማለት እዩ። ቀጺሉ ከዓ ካልእ ዓይነት እንታይ ኣሎ? اللهم إني أصبحت أشهدك وأشهد حملة عرشك وملائكتك وجميع خلقك أنك أنت لا إله إلا أنت وحدك لا شريك لك وأن محمدا عبدك ورسولك። ክንደይ ግዜ ንብል ማለት እዩ? ኣርባዕተ ግዜ ንብል ማለት እዩ። እቲኣ ናይ ዓንተቦ ዝበልክዋ፣ እቲኣ ናይ اللهم أنت ربي لا إله إلا أنت خلقتني ሓንቲ ግዜ ትብል ማለት እዩ። እዚኣ ኸዓ ኣርባዕተ ግዜ ንብል። اللهم إني أصبحت أشهدك وأشهد حملة عرشك وملائكتك وجميع خلقك أنك أنت الله لا إله إلا أنت وحدك لا شريك لك وأن محمدا عبدك ورسولك። ኣርባዕተ ግዜ ንብል። እዚ ኸዓ እንታይ ማለት እዩ? اللهم إني أصبحت፣ ኣንታ ረቢ ተሲአ ኣለኹ እሞኒ፣ ኣነ ኸዓ ካብዚ ምትሰኢ ድማ ዝምስክረልካ ማለት እዩ። أشهد ይምስክር ኣነ፣ أشهدك ንዓኻ ደኣ የመስክረካ፣ ንረቢሲ የመስክረካ፣ ኣነ ከም ዝምስክር ዘለኹ ንረቢ ትነግር ማለት እዩ። أشهد، أشهدك وأشهد حملة عرشك፣ ንዓኻን ነቶም ናትካ ዓርሺ ዝሓዝዎን ንዕኦምን ይመስክሩ ይብል ኣለኹ ማለት እዩ። وملائكتك፣ ኩሎም መላኢካ፣ وجميع خلقك፣ ወኩሎም ህዝብኻ ኸዓ ይነግር ኣለኹ። أنك أنت፣ ንስኻ እንተ ጎይታይ መዓረይ፣ الله لا إله إلا أنت፣ ንስኻ ጥራይ ኢኻ፣ ብጀካኻ ረቢ ወይ ብጀካኻ ኢላህ የለን ማለት እዩ። وحدك በይንኻ፣ لا شريك لك፣ ካልኣይ የብልካ፣ ሳልሳይ የብልካ። وأن محمدا عبدك ورسولك፣ ረሱል صلى الله عليه وسلم ሙሓመድ ከኣ ናሃትካ ረሱል ወይ ናሃትካ መልእኽተኛ እዩ ይብል ማለት እዩ። ድሕሪኡ ኸዓ اللهم ما أصبح بي من نعمة أو بأحد من خلقك فمنك وحدك لا شريك لك فلك الحمد والشكر ولك الشكر ማለት ንብል ማለት እዩ። اللهم ما أصبح بي من نعمة أو بأحد من خلقك فمنك وحدك لا شريك لك فلك الحمد ولك الشكر ትብል ማለት እዩ። ንምንታይ? اللهم إني أصبحت أشهدك ኣርባዕተ ግዜ ንብላ ማለት እዩ። እዚ ኸዓኒ ከም ዝገለጽናዮ ንረቢ ንምምስካር ንብጀካ ንሱ ካልእ ከም ዘየለ ማለት እዩ። ድሕሪኡ اللهم ما أصبح بي من نعمة፣ ኣንታ ረቢ እዚ ወጊሑ ዘሎ ምሳይ ንዕማ ዘሎ፣ ንዕማ ናይ ጥዕና ድዩ፣ ንዕማ ናይ ገንዘብ ድዩ፣ ንዕማ ናይ ምስማዕ ድዩ፣ ንዕማ ናይ ምርኣይ፣ ኩሉ ኒዕም ማለት እዩ። اللهم ما أصبح بي من نعمة፣ ኩሉ ንዕማ፣ أو بأحد من خلقك፣ ናተይ ጥራይ ዘይኮነ ኸዓ ወላ ናይ ካልእ ሰብ ንዕማ ማለት እዩ። فمنك وحدك፣ ካባኻ ጎይታ ዋሕዳንያ ንስኻ ካባኻ ጥራይ እዩ። لا شريك لك፣ ካልኣይ ዘይብልካ። فلك الحمد ولك الشكر፣ ንዓኻ የምስግነካ፣ ንዓኻ ይሓምደካ ማለት እዩ ኢልና ክልተ ግዜ ንብል ማለት እዩ። اللهم عافني في بدني، اللهم عافني في سمعي، اللهم عافني في بصري، لا إله إلا أنت. اللهم إني أعوذ بك من الكفر والفقر وأعوذ بك من عذاب القبر، لا إله إلا أنت። ሰለስተ ግዜ ንብል ማለት እዩ። እዚ ኸዓ እንታይ እዩ ዘርእየና? اللهم عافني في بدني፣ ጥዕናይ ኣብ ነፍሰይ ኣካለይ ግበረለይ። اللهم عافني في سمعي፣ እዝነይ ጥዕና ግበረለይ። ኣብ بصري፣ ዓይነይ ዝሪኦ እውን ጥዕና ግበረለይ። اللهم عافني في بصري، لا إله إلا أنت፣ ብጀካኻ እኮ ካልእ ረቢ የለን፣ ካልእ ዝዕበድ ወይ ዝግዝኦ የለን። اللهم إني أعوذ بك من الكفر፣ ካብ ኩፍሪ ድማ ኣድሕነኒ፣ ካብ ድኽነት እውን ኣድሕነኒ፣ والفقر، وأعوذ بك من عذاب القبر፣ ካብ ዓዛብ ናይ ቀብሪ ኸዓ ኣድሕነኒ፣ لا إله إلا أنت። ሰለስተ ግዜ ኢልካ እዚኣ ዱዓ እዚኣ ትበሃል ማለት እዩ። ድሕሪኡ እንታይ ይመጽእ ማለት እዩ? حسبي الله لا إله إلا هو عليه توكلت وهو رب العرش العظيم ትብል ማለት እዩ ሸውዓተ ግዜ። من قالها حين يصبح وحين يمسي سبع مرات كفاه الله ما أهمه من أمر الدنيا والآخرة። እዚኣ ዱዓ እዚኣ حسبي الله لا إله إلا هو عليه توكلت وهو رب العرش العظيم ዝበለ ሸውዓተ ግዜ ኢሉ፣ حين يصبح وحين يمسي፣ ንግሆን ምሸትን ድሒሩ ሸውዓተ ግዜ፣ كفاه الله፣ ረቢ ይሕዘሉ ማለት እዩ። ما أهمه من الأمر الدنيا፣ ዘሻቕሎን ዝህውኾን ድሕር ኣሎ ጉዳይ رب العالمين ይኽእለሉ ወይ ይሽፍነሉ ማለት እዩ። أخرجه ابن سني ኢሉ ገሊጹልና ማለት እዩ። ስለዚስ ንግሆ ምሸትን حسبي الله لا إله إلا هو عليه توكلت وهو رب العرش العظيم። ንምንታይ? ኩሉ ናብ ረቢ ምሃብን ናብ ረቢ ምውካልን ስለ ዝኾነ፣ حسبي الله لا إله إلا هو عليه توكلت وهو رب العرش العظيم። طبعا حسبي الله ማለት ሲ ንረቢ ሓደ ጎይታ፣ حسبي الله لا إله إلا هو ማለት ብጣዕሚ ዓቢ ዱዓ እዩ። حسبي الله፣ መን ኣለኒ ብጀካ ረቢ፣ ሓስቢ ዝገብሮሲ የብለይን ብጀክኡ፣ لا إله إلا أنت፣ لا إله إلا هو፣ ብጀክኡስ መን ኣለኒ ማለት እዩ። توكلت፣ ንዕኡ ተወኪለ፣ وهو رب العرش العظيم፣ ንሱ ኸዓ ናይ ዓርሽ ዓዚም ዘሎ ጎይታ ማለት እዩ። ኣብዚ ክነቋርጽ ኢና። نسأل الله سبحانه وتعالى أن يتقبل منا ومنكم، وجزاكم الله خير، والسلام عليكم ورحمة الله وبركاته.